ኣብ መቐድሚኡ ዘሎ ክንደይ ነገራት ኣሎ። ናይ ኢደ ጥበብ ኮይኑ፣ ናይ ሕርሻ ኮይኑ፣ ናይ ነርስ ኮይኑ፣ ናይ ኣንስቲ ከሜረን ተኣሽሙ ናይ ሕርሲ ጉዳይ፣ እዚ ኣዴታትና ብተፈጥሮን ዝገብረኦን ዝነበራ ብዙሕ ኣሎ። እቲ ሃገርና ዘድልዮ። ሕጂ ኣብኡታት ደኣልና ከነተኩር ዝግብኣና እምበረ፣ ኣብዚታት ሓይልና ክኸውን ስኒ መልክዕ የብሉ። ያኒ ንዓና ከም ህዝቢ ኤርትራ እቲ ጎዲልና ዘሎ ካልእ ኣገዳሲ ዝኾነ እዩ። ከማዕብለና፣ ከንቋሓና ዝኽእል፣ ምስቶም ኣብ ኣፍሪቃ ንድሕር ሓሲብናዮ፣ ድሕር ኣብ ኣፍሪቃ ኤርትራ ሕጂ ንድሕር ክተብላ ኮንካ፣ ኣብ ጸብጻብ ክተእትዋ ኮንካ፣ ምሽ ዓረብ ክንዲ ምንታይ እያ ኤርትራ? ምስቶም ካልኦት ህዝቢ ድሕር ርኢኻና፣ እቶም ካልኦት ብብዙሕ ዓመታት ቀዲሞና። ሕጂ ኤርትራ ናጽነታ ካብ ትወስድ ክንደይ ዓመት ገይራ ኣላ? 35 ዓመት ኮይና። ኣብ 35 ዓመት ንሕና ገለ ክንገብር ኣይምኸኣልና፣ ገለ ስጉሚት ክንስጉም ኣይከኣልና።